እግዚኣብሔር ብህላውነትካ ምጻእ እሞ ነቲ ዝጎደለና ምልኣዮ፣ ነቲ ዝተሰብረ ዕርዮ፣ ኣጥዕዮ፣ ሕማምና ቀንጥጥ። ኦ እግዚኣብሔር ጎይታ ሰራዊት፣ ብሓድሽ ሓይሊ፣ ብሓድሽ መንፈስ ብጽሓና። እግዚኣብሔር ጎይታ ሰራዊት ኣቦ ሰብ ኮይኑ ዘይደክምን ዘይብድልን የለን እሞ፣ ብፍላጥ ኮነ ብዘይፍላጥ ዝበደልናዮ በደልና ኩሉ ይቕረ በለልና። እግዚኣብሔር ኣምላኽና፣ መንፈስካ ባህ ኢልዎ ማእከልና ይዕየ። እግዚኣብሔር፣ ካብ ምእታውናስ ምውጻእና ዝበለጸ ይኹን። ሎሚ ቃልካ ክንሰምዕ ከለና ምስትውዓልና ክፈቶ፣ ንቃልካ ክንርድኦ ከነቕልበሉስ እግዚኣብሔር ኣምላኽ ብመንፈስ ቅዱስ ርድኣና። ከምቲ ንልድያ ልባ ዝኸፈትካላ ልብና ክፈተልና እግዚኣብሔር። ነቶም ሃዋርያት እውን እቲ ዝበልካዮ ምእንቲ ክርድኦምሲ ልቦም ከም ዝኸፈትካሎም፣ ኣእምሮኦም ከም ዝኸፈትካሎም፣ እግዚኣብሔር ዝበሃል ዘበለ ኩሉ ምእንቲ ክርድኣናስ ኣእምሮና ክፈተልና። ኣሜን። ወእግዚኣብሔር ጎይታ ሰራዊት ኣቦ ብፍሉይ መገዲ ብጽሓና። ሕጂ ድማ በዛ ምሸት እዚኣስ ክንብርኽ፣ ኣብ ላዕለዋይ ደረጃ ድማ ክንድይብ። ወእግዚኣብሔር ጎይታ ሰራዊት ኣቦ ከተሕልፈናን ከተስግረናን ብስም ኢየሱስ ክርስቶስ ንጸሊ ኣሎና። እግዚኣብሔር እዛ ምሸት እዚኣ ብርኽቲ ምሸት ግበረልና። ናይ ለውጢ ምሸት ግበረልና። ጸጋኻ ንቕበለላ ምሸት ግበረልና። ብመንፈስካን ወእግዚኣብሔር ብሓይልኻን እንምልኣላን እንትንከፈላን ግዜ ትኾነልና። እግዚኣብሔር ኣርዑት ዘበለ ኩሉ ዝስበረሉ፣ መቑሕ ዘበለ ወእግዚኣብሔር ዝብጠሰሉ ወእግዚኣብሔር ምሸት ክኸውን ብስም ኢየሱስ ክርስቶስ ንጽሊ ኣሎና። ምኽሪ ኣጋንንትና ሰይጣንን ብምሉእ ሓሳቦም ብትን ዝብለሉ፣ ፍቓድካን ምኽርኻን ከኣ ዝፍጸመሉ ምሸት ክኸውን ብስም ኢየሱስ ንጽሊ ኣሎና። ወእግዚኣብሔር ንብርሃንና ንስኻ ተድምቖ፣ ንጸልማትና ከኣ ተብርሆ ኢኻ እሞ፣ በዚ ምሸት እዚ ንጸልማትና ኩሉ ከተብርሆ፣ ንብርሃንና ከኣ ከተድምቖ ብስም ኢየሱስ ክርስቶስ ንጽሊ ኣሎና። ኩሉ ብምሉኡ እዚ ቤት እዚ፣ ህይወትና፣ ኣገልግሎትና ብምሉኡ ንኣኻ ንበካ ኣሎና። ከም ፍቓድካን ናብ ፍቓድካን ምርሓዮ። ወእግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። ብስም የሱስ ጸሎትና ስማዕ። ኣሜን። ክብሪ ንጎይታ። ከመይ ቀኒኹም? እግዚኣብሔር ይመስገን። የሱስ ጎይታ እዩ። እወ ጎይታ እዩ። ኣሜን። ኣሜን ማለት እንታይ ማለት እዩ? ሰማማዕ ኣለኹ፣ ሰምር ኣለኹ እዩ። ሓቂ እዩ እቲ ዝበሃል ዘሎ ማለት እዩ። የሱስ ጎይታ እዩ። ኣሜን። ሰምር ኣለኹ፣ ሓቂ ማለት እዩ። ኣምላኽ ይመስገን። ኣብ ግብረ ሃዋርያት ምዕራፍ 1 ኢና ዘለና። ግብረ ሃዋርያት ምዕራፍ 1 ካብ ጥቕሲ 1 ስጋዕ 11 ክንሪኦ ቀኒና። ቀዳማይ ክፋል እዩ እሱ። ከመይ ከም ዝነበረ ካብ መጀመርያ እቲ ዛንታ ጸሓፊ ዝኾነ ሉቃስ ንቴዎፍሎስ ክጽሕፈሉ ከሎ፣ ካብ መጀመርያ ስዒበዮን ኣደላዲለዮን፣ ካብቶም ካልኦት ቅድሜና ዝነበሩ ኸኣ ሰሚዐ፣ እቲ ዝሰማዕክዎ፣ እቲ ዝረኣኽዎ ንዓኻ ድማ ነግረካ ኣለኹ ኢሉ ተር ኣቢሉ ዛንታ ክነግር ከም ዝጀመረ፣ እቲ ቀዳማይ ዛንታ ናይ የሱስ ክርስቶስ ምውላዱ ጀሚሩ፣ እቲ ህይወቱ ዝነበሮ ኣብዛ ምድሪ እዚኣ፣ እቲ ሞቱን ትንሳኤኡን፣ ዳሕራይ ከኣ ምዕራጉን ኣብ ሉቃስ ምስ ተዛረበ፣ ድሕሪኡ ኣብ ግብረ ሃዋርያት ከኣ ድሕሪ ዕርገት ጎይታናን መድሓኒናን የሱስ ክርስቶስ ምስኡ ኣልጊቡ፣ ድሕሪኡ ዝኾነ ነገር ከም ዝዛረብ ኣብ ዝሓለፈ ርኢናዮ ኣለና። ኣብኡ ድማ ክንሪኦ ከለና ተር ኢልና ሓደ ብሓደ ብዛዕባ የሱስ ክርስቶስ ነቶም ደቂ መዛሙርቱ ኣብ ከረን ናይ ገሊላ ወይ ኣብ ከረን ዘይቲ ተባሂሉ ዝጽዋዕ ደብረ ዘይቲ ኣብኡ ጸዊዑ ናይ መወዳእታ ትእዛዝ ከም ዝኣዘዞም ከም ተዛረቦም፣ መንፈስ ቅዱስ ክመጽእ ምዃኑ፣ ብመንፈስ ቅዱስ ክምልኡ፣ ብሓይሊ መንፈስ ቅዱስ ተመሊኦም ከኣ ነቲ ዕዮ ወንጌል ክገብርዎ ከም ተዛረቦም፣ ንሳቶም ከኣ እቲ ምቕናዕ መንግስቲ እስራኤል መዓስ እዩ ክኸውን ኢሎም ከም ዝሓተትዎ፣ ምቕናዕ መንግስቲ እስራኤል ዝበሃል ተዘራሪብናሉ። ዘመኑን ግዜኡን ናይቲ ምቕናዕ ግና ንሰብ ዘይተዋህበ፣ ንሱ ናይ ኣምላኽ ከም ዝኾነ፣ ኣምላኽ ጥራይ ዝፈልጦ ግዜ ከም ዝኾነ ተዘራሪብና ማለት እዩ። ኣብ ድሕሪኡ ድማ እተዛረብናሉ፣ እቶም መላእኽቲ መጺኦም ንጎይታና የሱስ ክርስቶስ ብዛዕባ ዕርገቱ ተዛሪብና፣ ክዓርግ ከሎ ደበና ምስ ተቐበለቶ ምስ ተሰወረ ካብ ኣዒንቶም፣ ንሳቶም ግን ኣንቃዕሪሮም ምጥማት ኣየቋረጹን። ኩነታቶም ከምዚ ሓደ ነገር፣ እቲ ኣንቃዕሪሮም ምጥማቶም ከምዚ ሓደ ነገር ዝጠፍኣካ እሞ ሰንቢድካ ኣብ ስንባድ ኮይንካ ድንፂኳሲ እንታይ ደኣ ክኸውን ኢልካ ከም እትጸባበ ዓይነት ኮይኖም እዮም ንሰማይ ዝርእዩ ነይሮም። ስለዚ ክልተ ኣሰብኡት ጻዕዳ ክዳን እተኸድኑ ኣብ ጎኖም መጺኦም፣ "ኣቱም ሰብ ገሊላ" ከም ዝበልዎም፣ እቶም ጽዋዓት ሃዋርያት ካብ ሓንቲ ዓዲ እዮም፣ ደቂ ሓደ ዓዲ እዮም፣ ሰብ ገሊላ እዮም። ይሁዳ ጥራዩ ካብ ገሊላ ዘይነበረ፣ ንሱ ከዓ ጠፊኡ። ስለዚ እቶም 11 "ኣቱም ሰብ ገሊላ" ዝበልዎም ደቂ ገሊላ ምዃኖም፣ ካብ ገሊላ ምዃኖም ርኢና። ኣብኡ ከዓ ኣስዕብ ኣቢሎም ድማ እቶም መላእኽቲ "ንላዕሊ ገጽኩም ስታኹንኩም ኢኹም ትጥምቱ" ኢሎም ፍኹስ ዝበለ መግናሕቲ ከም ዝገንሕዎም ርኢና። እዚ ትርእይዎ ዘለኹም ጎይታ ንሰማይ ዝኸይድ ዘሎ ከምዛ ዝረኣኹሞ ከዓ ሓደ ግዜ ተመሊሱ ክመጽእ እዩ ዝብል ተስፋ ከም ዝሃብዎም ርኢና። ስለዚ ክምለስ ከሎ ጎይታ ከምቲ ኣብ ዘካርያስ ምዕራፍ 14 ጥቕሲ 4 ዝረኣናዮ ክምለስ ከሎ እግሩ ኣበይ ከም ዝረግጻ፣ ከምቲ ዘካርያስ ዝበሎ ኣብ ከረን ደብረ ዘይቲ ኣእጋሩ ከም ዝረግጻ እሞ ዘካርያስ ክዛረብ ከሎ እቲ ኸረን ኣብ ክልተ ከም ዝጭንዳሕ ለሰ ከም ዝኸውን፣ እቲ ከረን ደብረ ዘይቲ ካብ ቃዴስ ዝበሃል ለሰ ንላዕሊ ቁመቱ 400 ፊት እዩ፣ 400 ጫማ እዩ። ካብ ኢየሩሳሌም ካብታ ከተማ ስጋዕ ንላዕሊ ድማ 200 ጫማ እዩ። ብዙሕ ዓቢ ኸረን፣ ነዊሕ ከረን ኣይኮነን፣ ድሓን ዝኾነ ከረን እዩ ማለት እዩ። ስለዚ ልክዕ ንዑ ምስ ረገጾ ግን ክሳዕ 200 ፊት ዝኸውን ክስንጠቕ ምዃኑ እሞ ማዕረ ምስቲ ቤት መቕደስ ከም ዝኸውን እቲ ብነቢ ህዝቅኤል ተዘርበ ቃል ጎይታናን መድሓኒናን ኢየሱስ ክርስቶስ ኣብ መቕደስ ከም ዝምለስ፣ ክብሪ እግዚኣብሔር ከም እተመልሰ፣ ኢየሱስ ክርስቶስ ከዓ በታ እተዓጽወት ኣፍ ደገ ሓንሳእ ምስ መጸ ኣብ ቤት መቕደስ ከም ዝኣቱ ከም ዝስገደሉ ርኢና ኣለና ማለት እዩ። ሕጂ እዚ ክንብል ከለና እንታይ ኢልና? ሃዋርያት ሲ እቲ ናቶም ደራኺ ሓይሊ እንታይ እዩ ኢልና ክንዛረብ ከለና ኢየሱስ ክርስቶስ ብኽብሪ ክምለስ እዩ ዝብል ውሽጦም ዝመልኦም፣ ነቲ ወንጌል ከብጽሕዎ፣ ነቲ ልቦም ሃልሃል ዘብሎ፣ ዘንድዶ፣ እቲ ናይ ኢየሱስ ክርስቶስ ናይ ምምላሱ ተስፋ ካብቶም መላእኽቲ እውን ዝሰምዕዎ፣ ካብ ኣፍ ጎይታ እውን ዝሰምዕዎ፣ ክኸይድ እውን ዝረኣይዎ፣ ክምለስ ከም ዝኾነ እቲ ውሽጦም ይነድድ ስለ ዝነበረ፣ በቃ ይቀላጠፉ፣ ነቲ ወንጌል ከይዶም ከብጽሕዎስ ዝደፍኦም ሓይልስ ኢየሱስ ክምለስ እዩ ዝብል ነገር ከም ዝኾነ ርኢና ማለት እዩ። ስጋዕ 11 ክንርኢ ከለና፣ ሎሚ ድማ ካብ ጥቕሲ 12 ጀሚርና ስጋዕ ጥቕሲ 26 ዘሎ ኢና ክንሪኦ። ከነንብቦ ኢና መጀመርያ እቲ ክፍሊ ካብ ጥቕሲ 12 ጀሚርና ምዕራፍ 1 ግብረ ሃዋርያት ስጋዕ መወዳእታ ጥቕሲ 26 ዘሎ ኢና ከነንብቦ። ክብሪ ንኣምላኽ ይኹን። ስለ ስጋዕ 26 ካብ 12 ከምዚ ይብል። ሽዑ ደብረ ዘይቲ ካብ ዝበሃል ንኢየሩሳሌም ከዓ መገዲ ሰንበት ዝኣክል ካብ ዝቐርብ ከረን ናብ ኢየሩሳሌም ተመልሱ። ምስ ኣተዉ ኸዓ ናብታ ደርቢ ደየቡ። ጴጥሮስን ዮሃንስን ያዕቆብን እንድርያስን ፊልጶስን ቶማስን በርቶሎሜዎስን ማቴዎስን ያዕቆብ ወዲ እልፍዮስን ስምዖን ቀናእን ይሁዳ ወዲ ያዕቆብን ብሓንሳእ ይነብሩ ነበሩ። እዚኣቶም ኩሎም ምስ ሓያሎ ኣንስትን ምስ ማርያም ኣደ የሱስን ምስ ኣሕዋቱን ኮይኖም ከየብኮሩ ሓቢሮም ይጽልዩ ነበሩ። በተን መዓልታት እቲኣተን 120 ዝኣኽሉ ሰብ ኣብኣ ተኣኪቦም ከለዉ፣ ጴጥሮስ ኣብ ማእከል እቶም ኣሕዋት ተንሲኡ በለ፣ "ኣቱም ኣሕዋተይ፣ ብዛዕባ እቲ ነቶም ንየሱስ ዝሓዝዎ መራሕ መገዲ ዝኾኖም ይሁዳ፣ መንፈስ ቅዱስ ብኣፍ ዳዊት ቀደም ዝበላ ጽሕፍቲ ክትፍጸም ይግባእ እዩ። ምሳና ተቖጺሩ ነበረ እሞ፣ ነዚ ኣገልግሎት እዚ ኸኣ ተዓዲሉ ነበረ። እዚ በቲ ዓስቢ ዓመፁ ግራት ኣጥረየ፣ ብኣፍ ርሕሙ ተደፊኡ ኸዓ ኣብ ክልተ ተጨደ፣ ብዘሎ ኣምዕቱ ድማ ወፀ እሞ ገዝኡ ይዓኑ፣ ኣብኡ ዝነብር ከኣ ኣይረኸብ፣ ሽሞቱ እውን ካልእ ይውሰዳ ዝብል ኣብ መጽሓፍ መዝሙር ጽሑፍ እዩ እሞ፣ እዚ እታ ግራት እቲኣ ብዘረባኦም ኣከልደማ ማለት ግራት ደም ክሳዕ እትበሃል ኣብ ኢየሩሳሌም ንዝነብሩ ኩላቶም ተፈልጠ። ስለዚ ካብዞም በቲ ጐይታና የሱስ ካብ ጥምቀት ዮሃንስ ጀሚሩ ክሳዕ እታ ካባና ዝዓረገላ መዓልቲ ናባና ዝኣተውሉን ዝወጹሉን ኩሉ ዘመን ዝሰዓቡና ሰባት፣ ካብዚኣቶም ሓደ ብዛዕባ ትንሳኤ ምሳና ምስክር ክኸውን ይግባእ እዩ። ንኽልተ ኸኣ ንበርናባስ ዝበሃል ዮስጦስ ዝሰመይዎ ዮሴፍን ንማትያስን ድማ ደው ኣበልዎም እሞ፣ ወልቢ ኩሉ እትፈልጥ ጐይታ፣ እዛ ይሁዳ ናብ ስፍርኡ ምእንቲ ክኸይድ ዝሓደጋ ስፍራ ኣገልግሎትን ሃዋርያነትን ክቕበልሲ፣ ካብዞም ክልተ እዚኣቶም ዝሓረኻዮ ሓደ ኣርኢ ኢሎም ጸለዩ። ዕጭ ከኣ ኣውደቑሎም። እታ ዕጭ ድማ ናብ ማትያስ በጽሐት፣ ምስቶም 11 ሃዋርያት ከኣ ተቖጽረ ይብለና። እቲ ሎም መዓልቲ እንሪኦ ኣርእስቲ ካብ ሕጂ ጀሚርና ክሳዕ 26 ዘሎ ኣርእስቲ ምትካእ እቲ ኸሓዲ ዝብል ኣርእስቲ ኢና ክንርኢ። ኣብዚ እንሪኦ ምትካእ እቲ ኸሓዲ እዩ። እቲ ዘገርም ግን፣ እቲ ዘደንቕ ኣብዚ ነገር እንሪኦ ኣብዚ ዘንበብናዮ፣ እቲ ኩሉ ዝኽእል ደረት ሰገር ወትሪ ህልዊ ዝኾነ ዓብዪ ኣምላኽ፣ እቲ ዝኣመሞ ፍቓዱ ብሰባት ገይሩ ክገብር ምፍቃዱ እዩ። እቲ ኩሉ ዝኽእል ዓብዪ ኣምላኽ ሲ ነቲ ፍቓዱ ክፍጽም ሰባት መሪጹ፣ ነቲ ፍቓዱስ ብሰባት ገይሩ ምግባሩ፣ ባዕሉ ክገብሮ እኽእል ክእዝዞ ክኸውን እናኸኣለ ከሎስ፣ ኣምላኽ ግና ንሰባት ኣብቲ ናቱ ፍቓድ ኣትዮምሲ መዓይቱ ክኾኑ ምምራጹ ኣዝዩ ዘደንቕ እዩ። ኩሉ ኣብ ገጽ ምድሪ ዝኸውን ዘበለ ብዘይ ፍቓድ ኣምላኽ ዝኸውን የልቦን። ኣሜን ዶ ክሰምዕ? ኣሜን። ኩሉ ኣብ ምድሪ ዝኸውን ዘበለ ብዘይ ፍቓድ ኣምላኽ ዝኸውን፣ ካብ ኣምላኽ ተሰዊሩ ዝኸውን፣ ንኣምላኽ ኣደናጊሩ ዝኸውን ዋላ ሓደ ነገር የለን። ኩሉ ፍጥረት እቲ ፍቓድ ናይ ምምራጽ መሰል ዘለዎ ሰብ እውን ከይተረፈ፣ ኩሉ ፍጥረትን እቲ ናይ ምምራጽ ፍቓድ ተዋህቦ ሰብ እውን ከይተረፈ ኣብ ትሕቲ ቁጽጽር ኣምላኽ እዩ። ኣምላኽ ንኹሎም ልኡማትን ክፉኣትን ሕያዎትን ጨካናትን ሰባት ይቆጻጸሮም እዩ። ኩሉ ኣብ ትሕቲ ግዝኣት ስልጣኑ እዩ። ኣምላኽ ንኹሉ ኣብ ሓሳቡ ዝውጠንን፣ ኣብ ሓሳብ ዝውጠንን ብግብሪ ዝግለጽን ንግኡዝን ዘይግኡዝን ንዝጭበጥን ንረቂቕን ንኹሉ ብልዑላዊ ስልጣኑ ተቖጻጺሩ ናብቲ ንሱ ዝመደቦ ከውዕሎ ይኽእል እዩ። ንኹሉ ኣብ ናይ ሰብ ዝፍጠር ሓሳብ ቅጅል ዝብል እንተኾነ፣ ኣብ ግብሪ ክግበር ዝተወጠነ እንተኾነ፣ ረቂቕ እንተኾነ፣ ግኡዛዊ እንተኾነ፣ ዝረአ እንተኾነ፣ ኩሉ እግዚኣብሔር ኣምላኽ ኣብ ኢዱ ስለ ዝኾነ ነቲ ናቱ ፍቓዱ ክጥቀመሉ ይኽእል ከም ዝኾነ እቲ ቃል ኣምላኽ ይነግረና። ንኣብነት፣ ከም እኒ ፈርዖን ዝኣመሰሉ፣ ከም እኒ ናቡከደነጾር ዝኣመሰሉ፣ ከም እኒ ሃማን ኣጋጋዊ፣ ከም እኒ ሄሮዶስ፣ ከም እኒ ይሁዳ ኣስቆሮታዊ ወዘተ፣ ምስናይ ኩሉ ክፍኣቶምን ተንኮሎምን ነቲ ዝደለዮ ክገብሩ ከም ተጠቕመሎም እዩ እቲ ቃል ኣምላኽ ዝነግረና። ኣብ ትሕቲ ቁጽጽሩ እዩ ሄሮዶስ። ሃማን ኣጋጋዊ ኣብ ትሕቲ ቁጽጽሩ እዩ። ጲላጦስ ኣብ ትሕቲ ቁጽጽሩ እዩ። ይሁዳ ኣስቆሮታዊ፣ እዚ ክንዛረበሉ ኣስፊሕና ዳሕራይ ክንሪኦ ንዛረበሉ፣ ወደ መዝሙር ተሓርዩ ዝነበረ እሞ ንሕርየቱ ዝጠለመ፣ ኣብ ትሕቲ ቁጽጽር ኣምላኽ ከም ዝኾነ እቲ ቃል ኣምላኽ ይነግረና እዩ። ናቡከደነጾር ኣብ ትሕቲኡ እዩ፣ ፈርዖን ኣብ ትሕቲኡ እዩ፣ ሄሮዶስ ኣብ ትሕቲኡ እዩ፣ ሃማን፣ ይሁዳ፣ ኩላቶም ምስናይ ኩሉ ክፍኣቶምን ተንኮሎምን ኣብ ትሕቲ ቁጽጽር ኣምላኽ እዮም ነይሮም። ነዚ ግሉጽ ኣብነት ክኾነና ዝኽእል ድማ እቲ ናይ ጊዴዎን ታሪኽ እዩ። ጎይታ ንጊዴዎን ክጽውዖ ከሎ ኣብ መሳፍንቲ ምዕራፍ 7 ጥቕሲ 20 ክንበጽሕ ከለና ሰይፊ እግዚኣብሄርን ጊዴዎንን ኢሎም ክጭድሩ ከለዉ ንሰምዖም። ኣብቲ ውግእ ክኣትዉ ከለዉ እቲ ዳኑስ ምስ ሰበርዎ ብርሃኖም ሒዞም ናብቲ ኲናት ክኣትዉ ከለዉ ሰይፊ እግዚኣብሄርን ጊዴዎንን፣ ሰይፊ እግዚኣብሄርን፣ እቲ ናይ እግዚኣብሄር ሰይፊን እቲ ናይ ጊዴዎን ሰይፍን ብሓንሳእ ተጸንቢሩ እቲ ናይ ኣምላኽ መለኮታዊ ሓይልን እቲ ናይ ሰብ ግብርን ምንቅስቓስን ሲ ተጸናቢሩ እግዚኣብሄር እናኣለዮ ናብቲ ድላዩ እናወሰዶስ ኣብ ጊዴዎን ክንርኢ ከለና ጊዴዎን ምስ ሰራዊቱ ከይተዋግአ እቲ ውግእ ግን ተፈጺሙ ኮይኑ ሰይፊ እግዚኣብሄር ኣብኡ ተዘርጊሓ ጸላእቲ ክትወቅዕ ከላ ንሰይፊ ጊዴዎን እግዚኣብሄር ክጥቀመሉ ከሎ ሰይፊ እግዚኣብሄር ከም ዝኾነ ገይሮም ክዛረቡ ከለዉ ኣብቲ ቃል ኣምላኽ ንርኢ። እግዚኣብሄር ባዕሉ ፍቓዱ ምእንቲ ክፍጽም ኣብቲ ውግእ ተረኺቡ ክዋጋእ ከሎ ኢና ንርኢ። ኣምላኽ እቲ ዕላምኡ ምእንቲ ክፍጽም ብኹሉ ዓይነት መገዲ፣ ብኹሎም ዓይነት ሰባት፣ ብኹሉ ዓይነት ኩነታት፣ ብልዑላዊ ስልጣኑን ፍቓዱን ንዕላምኡ ክጥቀም ከም ዝኽእል መጽሓፍ ቅዱስ እዩ ዘዘንትወልና። ደቂ እስራኤል ንባሕሪ ኤርትራ ከፊሉ ከሕልፎም ከሎ ንደቂ እስራኤል በቲ ልዑላዊ መለኮታዊ ሓይሉ ንኹሉ ተቖጻጺሩ፣ ንንፋስ ምብራቕ ተቖጻጺሩ ኣዚዙ፣ ንበትሪ ኣሮን ከኣ ሓዊሱ፣ ንባሕሪ ኤርትራ ኣብ ክልተ ከም ዝጨንድሖ፣ ነቲ ምድሪ እውን ከም ዘንቀጾ እሞ፣ ንህዝቡ ድማ ብንቑጽ ምድሪ ብማእከል ባሕሪ ከም ዘሕለፎ መጽሓፍ ቅዱስ የዘንትወልና እዩ። እግዚኣብሔር ልዑላዊ እዩ። ንባሕሪ ይቆጻጸሮ፣ ንንፋስ ይቆጻጸሮ፣ ንነገስታት ይቆጻጸሮ፣ ንኹሉ ፍጥረት ዝቆጻጸር ኣምላኽ እዩ። ንንፋስ ከኣ በታ ደቂ እስራኤል ዝመጹላ፣ ሕጂ ሳይንቲስት ይዛረቡ እዮም፣ ንፋስ ነፊሱስ ባሕሪ ክኸፍል ይኽእል እዩ እብሉ። እቲ ብርቱዕ ንፋስ ምስ መጸ ንባሕሪ ክስንጥቖ ይኽእል እዩ። ባዕላቶም ፕሩፍ ገይሮም ክኸውን ከም ዝኽእል ኣረጋጊጾሞ። ባሕሪ ኤርትራ ተኸፊሉ ነይሩ እንተበልካዮም፣ እወ ክኽፈል ይከኣል እዩ፣ ብሳይንስ እውን ኣረጋጊጽናዮ ኢና ይብሉ ማለት እዩ። ኣምላኽ ግን ንንፋስ ምብራቕ ኣዚዙስ ነቲ ባሕሪ ኣብ ክልተ፣ ዘገርም ከኣ ንሙሴ ከኣ በትርኻ እንታይ ግበር ኢልዎ? እታ በትሪ ከኣ ወቂዓ። እታ በትሪ ገይሩ፣ እቲ ንፋስ ገይሩ፣ ንኹሉ እቲ ዝደለዮ ምእንቲ ክገብር ሲ ኣቀናቢሩ፣ በትሪ ሙሴ ተጠቒሙ፣ ንፋስ ምብራቕ ተጠቒሙ፣ ንባሕሪ ኤርትራ ሰንጢቑ፣ ኣብ ትሕቲ ባሕሪ ዝነበረ መሬትን ጭቃን ክኸውን እዩ ዝግብኦ ነይሩ። በቲ ንፋስ ምብራቕ ገይሩ ግን ነቲ ጭቃን መሬትን እውን እንታይ ገይርዎ? ብንቑጽ ምድሪ ከም ዘስገሮም እቲ ቃል ኣምላኽ ብሓንሳእ ከም ዘንቀጾ ይነግረና ማለት እዩ። ኣምላኽ ዝገበሮ ዘደንቕ እዩ። ስለዚ ኩሉ ኣብ ትሕቲ ቁጽጽሩ እዩ ንእግዚኣብሔር። ኣብዚ ድማ እግዚኣብሔር ዕላምኡ ንምፍጻም ፍጥረትን ሰባትን ኣወሃሂዱ ክጥቀም ከሎ ንርኢ ማለት እዩ። እምበኣር ኩሉ ፍጥረት ኣብ ትሕቲ ቁጽጽር እግዚኣብሔር እዩ። ንሱ ብስልጣኑን ብኸኣልነቱን ንኹሉ ኣዋሂዱ ንፍቓዱ ክጥቀመሉ ዝኽእል ኣምላኽ እዩ። ንምንታይ ኢኻ እዚ ዝገበርካ ኢሉ ድማ ክኸሶ ዝኽእል ዋላ ሓደ የለን። እግዚኣብሔር ድላዩ እዩ ዝገብር። ኣምላኽና ኣብ ሰማያት ኣሎ። ዝደለዮ ኸኣ፣ ኩላህና ዝደለዮ ይገብር ኣሎ ንበል። ኣምላኽና ኣበይ ኣሎ? ዝደለዮ ኸኣ ይገብር ኣሎ። ስለዚ ምሕራይና ኣጸቢቕና ክንሪኦ ኢና። ኣብ ቤት ኣምላኽ ምርካብና፣ ምምጻእና ኣብዚ ቦታ እዚ ንእግዚኣብሔር ሰዓብቲ ምዃንና ኩሉ ክንምርምሮ ከለና ምስ ረኣናዮ ሲ እግዚኣብሔር ናይ ኩሉ ገዛእን ተቖጻጻርን ስለ ዝኾነ ንኹሉ ቀይሱ፣ ታሪኽ ናይ ዓለም ተቖጻጺሩ፣ ታሪኽ ናይ ደቂ ሰባት ተቖጻጺሩ፣ ነቲ ናቱ ፍቓዱ ድላዩ ክገብር እግዚኣብሔር ስልጣን ሃልይዎ ከምኡ ከም ዝገብር እቲ ቃል ኣምላኽ ይነግረና። ኩላህና ሮሜ 9 ምዕራፍ ኣውፂእና ካብ ጥቕሲ 16 ጀሚርና ኣብ ገዛኹም ምስ ከድኩም ግን ክትካትዕሉ ትኽእሉ ኢኹም። እዚ ቃል እዚ ከነንብቦ ኢና እሞ ኣብ መወዳእታ እንታይ ኢና ንብል? ኩሉ ምስ ተዛረብና ምስ በልናስ ኣምላኽ ድላዩ ክገብር ዝኽእል ዓብዪ ኣምላኽ እዩ ኢልና ኣሚንና ኢና ክንከይድ ማለት እዩ። ኣብ ሮሜ 9 ካብ ጥቕሲ 16 ጀሚሩ እንተ ደኣ ኣንቢብና ጥቕሲ ስጋዕ ጥቕሲ 21፣ ስለዚ ናይቲ ዝምሕር ኣምላኽ እምበር ናይቲ ዝደልን ዝጎይን ኣይኮነን። ሰሚዕኩም ዘለኹም? ናይቲ ዝምሕር ኣምላኽ እምበር ናይቲ ዝደልን ዝጎይን ኣይኮነን። እቲ ጽሑፍ ንፈርዖን ሓይለይ ኣባኻ ከርኢ፣ ስመይ እውን ኣብ ኩሉ ምድሪ ክውረ፣ ነዚ ዘተንሳእኩኻ ይብሎ እሞ፣ እምበኣርስኸ ንዝደለዮ ይምሕሮ፣ ንዝደለዮ ኸዓ የትርሮ እዩ። ደጊም ንምንታይ ደኣ ሕጂ ኸ ዝገንሕ? ነቲ ፍቓዱ መን ይቃወሞ ክትብለኒ ኢኻ። ወይ ጋዶ፣ ኣታ ሰብ ንኣምላኽ እትማጎቶ ኸ ንስኻ መን ኢኻ? ግቡር ዶ ነቲ ገባሪኡ ንምንታይ ከምዚ ጌርካ ሰራሕካኒ ይብሎ እዩ? ወይስ ሰራሕ መሬት ዶ ካብ ሓደ ጽቡር መሬት ገሊኡ ንኽብረት ገሊኡ ንሓሳር ዝኸውን ኣቕሓ ክሰርሕ ኣብቲ መሬት ስልጣን የብሉን እዩ? ክሰርሕ ከሎ እቲ በዓል መሬት ሲ ተደልዩ፣ ጽቡቕ ገይሩ ኮፍ ኢሉ ዝቕመጥ ዕትሮ ይሰርሕ ወይ ከዓ ልቡ ዝጠፍኦ ዕትሮ ከዓ ይሰርሕ። ከም ድላዩ ገይሩ ንድላዩ ዝኸውን ይገብር እዩ እግዚኣብሔር። ስለዚ ክዛረብ ከሎ ንኣምላኽ ንምንታይ ኢኻ ከምዚ ጌርካ ዝፈጠርካኒ ኢሉስ ክማጎቶ ዝኽእል ዋላ ሓደ የለን። ወይ ጋዶ ስሩሕ ንሰራሒኡስ ንምንታይ ከምዚ ጌርካ ሰሪሕካኒ ኢሉስ ክማጎቶ ኣይክእልን እዩ። እዚ ሎሚ ዝዛረበሉ ዘለኹ እናሓደርና፣ ብፍላይ ክርስትያን ምዃንካስ እናሓደርካስ ኣንታ እግዚኣብሔር እንታይ ደኣ ርኢኻለይ ኢኻ ዘብለካ እዩ። እንታይ ኢኻ ርኢኻለይ? ንምንታይ ኢኻ ናትካ ውሉድ ዝገበርካኒ? Who am I? መን እየ ኣነ? ምስቲ ሕሱር ኣቕሓ ዘይኮንኩ፣ ምስቲ ክቡር ኣቕሓ ጌርካሲ ቆጺርካኒ። ኣብዚ ማሕደር እዚ፣ ኣብዚ ኣቕሓ መሬት እዚ ኸዓ ሓይልኻ ቀሚጥካ፣ መንፈስካ ሂብካኒ፣ ውሉድካ ጌርካኒ። መን እየ ኣነ ዘብለካ ቃል ኢና ንርኢ ዘለና። ኣብ ኢሳያስ እውን ነዚ ቃል እዚ ደጊምዎ ኣሎ። ኢሳያስ ምዕራፍ 45 እንተርኢና ጥቕሲ 9፣ እቲ ምስ ፈጣሪኡ ዝካታዕ ወይልኡ። ደሓር ክዛረብ ከሎ ተጻሪፍካ ደኣ ከይትብሉኒ እምበር፣ ንሱ ገልዒ ኣብ ማእከል ኣጋልዕ መሬት እዩ። ምስ ኣምላኹ ዝካታዕሲ ገልዒ ኢልዎ። ገልዒ ኣብ ማእከል ኣጋልዕ። ገልዒ እንታይ ማለት እዩ? ስባር ናይ ንምንም ጥቕሚ ዘይከውን ማለት እዩ። ወይ መጽሓር ኣብቲ ዓድና፣ ወይ መጽሓር ሓዊ፣ መለመኒ ሓዊ ይኸውን፣ ወይ መስተይ ደርሁ ገለ ይኸውን ማለት እዩ። ሓዲኡ ይኸውን፣ ጥቕሚ የብሉን። ስለዚ እቲ ምስ ፈጣሪኡ ዝካታዕሲ ወይሉ ንሱ ገልዒ ኣብ ማእከል ኣጋልዕ መሬት እዩ። መሬት ዶ ንሰራሒኣ መሬትሲ እንታይ ትገብር ትብሎ እያ? ግብሩ ዶ ኸ ኣእዳው የብሉን ይብል እዩ። ንገባሪኡ ሲ እቲ ተገብረሲ፣ ንገባሪኡ ሲ ኣእዳው የብሉን ኢሉ ክዛረብ ይኽእል እዩ። ከመይ ኢሉ ደኣ ተገይሩ? ኣምላኽ ኩሉ ከም ዝቆጻጸር ንምርኣይ እዩ ኢሳያስ ዝበለ። እዮብ እውን ብወገኑ፣ ኢሳያስ እምበር ቅድም ኣብ 29 እውን ከምኡ ኢሉ ኣሎ፣ ጥቕሲ 16፣ ኣየ ኣቱም ቄናናት፣ ስሩሕ ንሰራሒኡ ንስኻ ኣይሰራሕካንን፣ ድኩም ከኣ ንደኳኒኡ ንስኻ ኣይተስተውዕልን ኢኻ ኢሉስ፣ መሬት ዶ ምስ ሰራሒኡ ይመዓራረ እዩ? ደቂ ሰባት ግና ገይሮሞ እዮም። እዚ ዘይተገብረ ኣይኮነን። እዚ ዝዛረቦ ዘሎ ኢሳያስ፣ ደቂ ሰባት እግዚኣብሔር የለን፣ ፈጣሪና የለን፣ ኣይፈጠረናን፣ ባዕልና ኢና መጺእና ኢሎም እዮም። ስለዚ ከምኡ እዩ ዝብል ዘሎ እዚ ነቢ ኢሳያስ ከ፣ ኣቱም ቄናናት፣ ስሩሕ ንሰራሒኡስ ንስኻ ኣይሰራሕካንን፣ ድኩም ከኣ ንደኳኒኡ ንስኻ ኣይተስተውዕልን ኢኻ ኢሉስ፣ መሬት ዶ ምስ ሰራሒኡ ይመዓራረ እዩ? ስለዚ ደቂ ሰባት ምስ ፈጣሪኦም ክካትዑ ከለዉ፣ ኣይሰራሕካንን ክብሉ ከለዉ፣ ኣነ ባዕለይ እየ ክብሉ ከለዉ ሲ ብጣዕሚ ዘገርም ነገር ምዃኑ እዩ ዝነግረና ዘሎ። ስሩሕሲ ንሰራሒኡ ሲ ኣይሰራሕካንን፣ ስሩሕ ንሰራሒኡስ ኣነ ልብም ካባኻ፣ ኣነ የስተውዕል ካባኻ ክብሎ ከሎ ሲ ዘደንቕ እዩ፣ ዘሕፍር እዩ፣ ሸይም፣ ውርደት እዩ። መሊሱ እውን ኢዮብ ከምዚ ኢሉ ኣሎ፣ እንሆ ንሱ እንተመንጠለ መን ይኽልክሎ? መን ከ እዩ እንታይ ትገብሮ ዘለኻ ክብሎ ዝኽእል? ክምጉቶን ክኸሶን ንምንታይ እዚ ጌርካ ክብሎ ዝኽእል ዋላ ሓደ የለን ኢሉ ኢዮብ ከኣ ይዛረብ። ኣምላኽ ኩሉ ዝኽእል፣ ኩሉ ከኣ ዝቆጻጸር፣ ብስልጣኑ ኩሉ ዝገብር ኣምላኽ፣ ሓደ እኳ ክማጎቶ ዘይክእል ልዑል ከም ዝኾነ፣ በዓል ስልጣን ከም ዝኾነ ኣጸቢቕና ክንሕዞ ይግባእ እዩ። ዘይንፈልጦ ስለ ዝኾነ ኣይኮነን፣ ግና ኸቲ ግሩህ ሓሳብና ክንነቓነቕ ይግብኦ እዩ። እግዚኣብሔር ኩሉ ከኣሊ ምዃኑስ፣ ኩሉ ነገር ኣብ ትሕቲ ቁጽጽሩ ምዃኑስ ክንፈልጥ ይግባኣና እዩ። ብዙሕ ነገራት ከምዚ ክኸውን ከሎ ነርቨስ ንኸውን ኢና። መሬት ከምዚ ተጨኒቑ፣ ሓደ ነገር ኮይኑ፣ ሓደ ከምዚ ምስላጥ ኣብዩ፣ እዚ ኮነን እዚ ኮነን ኢልና ብዙሕ ዘይኮነልና ናብ ህይወትና ዝፍጸም ነገራት ክንርኢ ከለና ነርቨስ ንኸውን። ቀጥቀጥ ይብለና። እንታይ ኢና ንኾኖ፣ እንታይ ኢና ንገብሮ ንብል። ኣምላኽ ግን ኣብ ዙፋኑ ኣሎ። ኩሉ ንዕኡ ይግዝኦ እዩ። ፍቓዱ እዩ ዝኸውን። እግዚኣብሔር ዝደለዮ እዩ ዝገብር። ንእግዚኣብሔር ከኣ እቲ ክገብሮ ዝደለየ ክገብር ከሎስ ንምንታይ ዝገበርካ ኢሉ ክምጉቶ ዝኽእል የለን። ንሓሳብ እግዚኣብሔር ክንልውጦ ኣይንኽእልን ኢና። እግዚኣብሔር ዝደለዮ ይገብር። ነቶም ከሓድቲ እኳ፣ ነቶም ኣንጻሩ ዝኾኑ ኣይንኣምኖን ኢና ዝበሉስ እግዚኣብሔር ይጥቀመሎም። ንፍቓዱ ከዕይዮም ይኽእል እዩ። ተቖጻጺሩ ብስልጣኑን ብሓይሉ። እቲ ናይ ምድሓንና ነገር ክንሪኦ ከለና፣ ብዛዕባ እቲ መስዋእቲ ሞት በጃነት ጎይታናን መድሓኒናን የሱስ ክርስቶስ እኳ ክንርኢ ከለና፣ ኣብቲ ንምድሓንና ዝገበሮ ደቂ ሰባት እኳ ከይተረፈ ከመይ ኣብቲ ቦታ ከም ተጠቐመሎም ክንርኢ ንኽእል ኢና። ኣምላኽ ነቲ ዕላማ ምድሓን ኣብ ሽትኡ መታን ክበጽሕ ኢሉ ዝተፈላለዩ ሰባት ብልዑላዊ ፍቓዱ ሓርዩ ከም እተጠቕመሎም መጽሓፍ ቅዱስ ይነግረና። ንግዜ ቆጻጸሮ እግዚኣብሔር። ጎይታናን መድሓኒናን የሱስ ክርስቶስ ሲ እቲ ክውለደሉ ዘለዎ ግዜ፣ መዓስ ከም ክመጸሉ ዘለዎ ግዜስ ቆሪጹ ፈሊጥዎ ነይሩ። ክመጽእ ከሎ ሮማውያን ስልጣንን ሓይልን ረኺቦም እሶም ኣብ ዝገዝእሉ ግዜ እዩ መጺኡ። እቲ ታይሚንግ ባዕሉ ዝሰርዖን እቲ ኩነታት ናይ ዓለም ታሪኽ እውን ኩሉ ክኸውን ከሎ ኣብ ትሕቲ ቁጽጽሩ እናተቆጻጸሮ መዓስ እዩ ክመጽእ፣ ኣበየነይቲ ሰዓት፣ ደቂ ሰባት መጺኡ ኢሎም ዘይሓሰብሉ ሰዓት፣ መጺኡ ምስ ተባህለ እውን ዝተናወጽሉ ናይ ጎይታና መድሓኒናን የሱስ ክርስቶስ፣ ንሱ ግን ንኹሉ ንሮማውያን ይጥቀመሎም፣ ንኣይሁዳውያን ይጥቀመሎም፣ ንሓላፍ መገዲ ይጥቀመሉ። ስምዖን ቀሬናዊ መገዲ ክሓልፍ ክሰግድ ኢሉ ዘይሓሰባ እዩ መስቀል ተሸኪሙ። ዘይሓሰባ። ከምኡ ዘይኮነ ንጎይታ ክሽከም ከሎ ምስ ደኸመ ዝሓገዞ ሰብኣይ ስምዖን ቀሬናዊ ዝበሃል፣ ካበይ ዓዲ ከም ዝመጸ፣ ጸሊም ከም ዝኾነ፣ ኣፍሪቃዊ ከም ዝኾነ እዩ ዝንገር። ቀሬናዊ እዩ። ቀሬናዊ ኣብ ኣፍሪቃ ትርከብ ዓዲ እያ ቀረን። ካብኡ መጺኡ ክሰግድ ኢሉ መጺኡ ዘይሓሰቦ መስኪናይ ሰብኣይ እንታይ ደኣ እዮም ዝባሳጭውዎ ዘለዉ፣ ዝሰቕልዎ ዘለዉ ኢሉ ንጎይታ ክጸርፍዎን ክቕጥቅጥዎን ምስ ረኣየ፣ "ንዓ በል ንስኻ ኸኣ" ኢሎም ተሸከም ኢሎም ኣሸኪሞም። እዚ ሰብኣይ እዚ ብሰማይ ክንረኽቦ ኢና ምስ ጎይታ። ብጣዕሚ ዝደንገጸ እሞ ንጎይታ ኸኣ ዝረኣየ፣ ንጎይታ ኸኣ ዝሓገዞ ተገዲዱ እኳ እንተኾነ፣ ንምንታይ እዚ ግፍዒ እዚ ዝገብሩ ዘለዉ ኢሉ እውን ብውሽጡ ከም ዝሓሰበ ናይ ጎይታ ከም ዝኾነ ደሓር ክንሪኦ ኢና። እግዚኣብሔር ሲ ንኹሉ ወሃሂዱ ሲ ንኹሉ ተቖጻጺሩስ ግብሩ ከም ዝገብር ኢና ንርኢ። ኣብቲ ግዜ እቲ ነቲ ፍቓዱ ንምፍጻም፣ ናይ ምድሓን ነገር ንምፍጻም፣ ከም እኒ ናይ ሮማ መንግስቲ ንጲላጦስ፣ ንሄሮዶስ፣ ንይሁዳ ኣስቆሮታዊ፣ ህዝቢ እስራኤል "ስቐሎ፣ ስቐሎ፣ ደሙ ኣባናን ኣብ ደቅናን ይኹን፣ ኣይንሰምዖን ኢና፣ እዚ ኣርሕቐልና፣ ይሰቐል" ኢሎም ዝተዛረብዎ እሶም እቶም ኣይሁዳውያን ኣብቲ ግዜ እቲ ዝነበሩ። ሰይጣን እውን፣ ሰይጣን ሲ ኣምላኽ ንፍቓዱ ክጥቀመሉ ንሰይጣን እውን እንታይ ይኽእል እዩ። ኩሉ ብትሕቲ ቁጽጽሩ እዩ። ሰይጣን እውን ኣብ ትሕቲ ቁጽጽሩ እዩ። ሰይጣን ሲ ቅድሚ ኣምላኽ ሲ ከም በሰር፣ ከም ነጥቢ ኣብ ዕትሮ፣ ከም በሰር ኣብ ሚዛን እዩ ሰይጣን ኣብ ቅድሚ እግዚኣብሔር። ናብ ዝደለዮ ከቕንዖ ንሰይጣን እውን ይኽእል እዩ። በታ ግዜ እቲኣ እውን ሰይጣን እውን ከይተረፈ ኣብቲ ናይ ምድሓን ስራሕ፣ ኣብቲ ጎይታ ክገብሮ ዝደለየ እቲ ግዲኡ ክገብር እግዚኣብሔር ፈቓዱ እዩ ነይሩ። እግዚኣብሔር ስለ ዝፈቐዶ እዩ ኩሉ ኮይኑ። ስለዚ ኣምላኽ ንኹሉ ተቖጻጺሩ ነቲ ዕላምኡ ከከናውን ንፍጥረት ኩሉ ክጥቀመሉ ስልጣን ከም ዘለዎ ቃል እግዚኣብሔር ኣምላኽ ይምህረና። እቶም ኣቦታት እምነት ድሕሪ ሃዋርያት ስዒቦም ዝመጹ ኣብ ሳልሳይ ክፍለ ዘመን ብዛዕባ እምነት ንኣምላኽ መን ምዃኑ ክዛረቡ ከለዉ ዲክሪ ተባሂሉ ዝጽዋዕ፣ ጸሎት ሃይማኖት ተባሂሉ ዝጽዋዕ፣ ብዛዕባ እግዚኣብሔር መን ምዃኑ ንኣምን። እንታይ ዓይነት ኣምላኽ ትኣምን? ንኣምን እግዚኣብሔር ንኣምኖ። እቲ ንኣምኖ እግዚኣብሔር ከኣ እዚ እዩ ኢሎም ብጽሑፍ ኣስፊሮም። ነቲ ተቃዋሚ ዝነበረ ኣርዮስ ዝበሃል ዘወገዙሉ ግዜ ኣብ 320 ዓመተ ምህረት፣ ኣብ 381 ዓመተ ምህረት ኣብ ናይ ኒቅያ ጉባኤ ዝተዛረብዎ፣ ኣብኡ ዘስፈርዎ መን እዩ እግዚኣብሔር? ከመይ ጌርኩም ትገልጽዎ? እንታይ ኢኹም ትኣምኑ? ንኣምን እግዚኣብሔር ከመይ ዝበለ ምዃኑ ክዛረቡ ከለዉ፣ እግዚኣብሔር ሰማይን ምድርን ኣብኡ ዘሎ ኩሉን ዝፈጠረ፣ ንኹሉ እውን ብቓሉ ጸይሩ ዘሎ፣ ኩሉ ዝከኣሎ፣ ኩሉ ዝፈልጥ፣ ኣብ ኩሉ ዝርከብ፣ ዘለኣለማዊ፣ ዘይልወጥ፣ ዘይውሰን፣ ዘይረአ፣ መንፈስ እምበር ግኡዛዊ ህላዌ ከም ዘይኮነ ንኣምን። ንሱ ብሰለስተንትናታት ከሎስ ሓደ ኮይኑ ዝነብር ስሉስ ኣምላኽ ምዃኑ ንኣምን። ብኣካል ሰለስተ፣ ኣቦን ወድን መንፈስ ቅዱስን፣ ብመለኮት፣ ብስልጣን፣ ብባህሪ ሓደ ኣምላኽ ምዃኑ ንኣምን። ሰብ ብኩሉንትናኡ ድሩትን ውሱንን ስለ ዝኾነ፣ እንታይነት ባህርያት እግዚኣብሔር በብሓደ እናረቑሐ ክዝርዝር ደኣ ይኽእል እምበር፣ ነቲ ደረት ኣልቦ፣ ወሰን ኣልቦ ዝኾነ፣ ብኩሉንትንኡ ማእለያ ዘይብሉ እግዚኣብሔር ኣድቂቑን ኣጽፊፉን ከቑሮን ክገልጾን ክእለት ከም ዘይብሉ ንኣምን። ስለዚ እግዚኣብሔር ዓቢ፣ ኩሉ ከኣሊ፣ ኩሉ ዝፈልጥ ምዃኑ ኣብ መዝሙር ዳዊት 139 እውን ዘማራይ ዳዊት ከምኡ ኢሉ ኣሎ። ኩሉ ዝፈጠረ ንሱ ምዃኑ፣ ኣብ ኩሉ ቦታ ዝርከብ ንሱ ምዃኑ፣ ኣብ ላዕሊ እንተደየብኩ ንስኻ ኣብኡ ኢኻ፣ መንጸፈይ ኣብ ሲኦል እንተኣንጸፍኩ ንስኻ ኣብኡ ኢኻ፣ ኣኽናፍ ወጋሕታት ወሲደ ክሳዕ ወሰን ባሕሪ ክኸይድ ኢለ ክሸብብ ኢለ እንተኸድኩስ ንዓኻሲ ኣይስወረካን። ኣብ ጸልማት ክሕባእ እንተበልኩስ ጸልማትን ብርሃንን ንዓኻ ሓደ እዩ። ኣብ ጸልማት ከም መዓልቲ ኢኻ ትበርህ። ከመይ ኢለ ካብ ገጽካስ ናበይ ክኸይድ? ካባኻስ ኣበይ ክሃድም? እግዚኣብሔር ኣብ ኩሉ ከም ዘሎ መስኪሩ ኣሎ። ኩሉ ከኣሊ ምዃኑ እግዚኣብሔር ኣንቲ ኩሉ ዝኽእል ኣምላኽ ከኣ እየ። ኩሉ ዝኽእል ኣምላኽ ምዃኑ ዘይክእሎ ዝበሃል ኣብ ቅድሚ እግዚኣብሔር ዋላ ሓደ የለን። ይመስለና ኸውን ሓደ ሓደ ግዜ ክኸብደና ከሎስ ኣምላኽ እውን ዝኸብዶ ኮይኑ ዘይከኣሎ ኮይኑ ዝስምዓና ክህሉ ይኽእል እዩ። ኣምላኽ ግን ኩሉ ዝኽእል እዩ። ነቲ ኣይከኣልን ዝበልካዮስ ልዕሊኡ እዩ እግዚኣብሔር ማለት እዩ። ቃል ኣምላኽ ክነግረና ከሎ ነኽራናት እኮ ሓፍ ኣቢሉ ከይፈለጡስ እንታይ ይገብሮም? የጉዕዞም። ንነገስታት ንሱ ይሾሞም፣ ንነገስታት ንሱ የውርዶም። ነገስታት ክወርዱ እናተጸበናዮም ዘይወርዱ ኣብኡ ይጸንሑ። ክምረጹ ዘይደለናዮም ይምረጹ፣ ክኾኑ ዘይደለናዮም ይኾኑ። ብልዕላዊ ፍቓዱ ንኹሉ ዝቆጻጸር፣ ንሕሱማትን ንሕያዎትን ዝቆጻጸር፣ ንሕያዎት ክሸይም ይኽእል፣ ንሕሱማት ከኣ ክሸይም ይኽእል። ምእንቲ ንህዝቡ ክቐጽዕ ኢሉስ ሕሱማት እውን ክሸይም ይኽእል። ንናቡኩዳነጾርሲ ኣነ ሸይመዮ ኢሉ እግዚኣብሔር። ነቢያት ክዛረቡ ከለዉ ብዛዕባኡ ንሱ ኩርማጀ እዩ ኢሉ። ንህዝበይ ዝቐጽዓሉ ኩርማጀ እዩ ናቡኩዳነጾር። ብኡ ገይረ ናይቲ ዝገበርኩሞ ክፍኣት ኩሉ ሕነ ክፈድየኩም እየ። ብመን? ብናቡኩዳነጾር። ስለዚ ሰብሲ ኣብ ኢዱስ በትሪ ገይርዎ፣ ብኣኻ ገይረ በዚ ገይረ ቅጥቅጠኩም እየ። ዝሸይም ነገስታት እግዚኣብሔር፣ ዘውርድ ክብረት ካብ ምብራቕ ወይ ካብ ምዕራብ፣ ሽመት ካብ ምብራቕ ካብ ምዕራብ ኣይመጽእን እዩ። ንሱ እዩ እግዚኣብሔር ዝሸይም፣ ንሱ ከኣ እዩ ዘውርድ ኢሉና ኣሎ ኣብ መዝሙር ዳዊት። ስለዚ እግዚኣብሔር ልዑል እዩ። ልዕልንኡ ብማንም ክግመትን ክብጻሕን ዘይከኣል ልዑል ዝኾነ እግዚኣብሔር እዩ ዘሎና። ንሱ ኸኣ ዝደለዮ ይገብር፣ ክጽውዕን ክሓርን ከጽድቕን ክኹንንን ከኣኒ ስልጣን ኣለዎ እግዚኣብሔር ኣምላኽ። ጎይታናን መድሓኒናን የሱስ ክርስቶስ ንሱ ብኣምላኽነቱ፣ በቲ ልዑል ኣምላኽነቱ ዝደለዮ ክገብር ከም ዝኽእል ኣይንረስዕ። ኣብ ቃል ኣምላኽ ከነንብብ ከለና፣ ኣብዚ ሕጂ በጺሕናዮ ዘለና ከነስተውዕለሉ ዝደሊ፣ የሱስ ክርስቶስ ብልዑላዊ ፍቓዱ ሃዋርያት ከም ዝሓረየ መጽሓፍ ቅዱስ ይነግረና። ጎይታና የሱስ ኣብ ወንጌል ዮሃንስ ከም ዝነግረና፣ እቶም ሃዋርያት ሓሳብ እውን ሃዋርያት ናይ ጎይታ ልኡኻት፣ ሃዋርያት ገንሸል ኮይኖም ወንጌል መንግስቲ ኣምላኽ ዝሰብኩ ምዃኖም ሲ ምንም ኣይፈልጡን እዮም ነይሮም። ገፈፍቲ ዓሳ እዮም ነይሮም። ኖርማል ስርሖም ዝሰርሑ፣ መወዳእትኦም እንታይ ከም ዝኾነ ዘይፈልጡ ሰባት፣ ስቕ ኢሎም ዝኣትዉ ዝወፁ ከለዉስ፣ ከምቲ ቃል ኣምላኽ ክነግረና ከሎ፣ ሃዋርያት ባዕሎም መሪጾም ንጎይታ ኣይሰዓብዎን። ባዕሎም መሪጾም ኣይኮኑን ሃዋርያት ኮይኖም። ቃል ኣምላኽ ክነግረና ከሎ፣ ወንጌል ዮሃንስ ምዕራፍ 15 ጥቕሲ 16፣ "ኣነ ሓሬኹኹም እምበር ንስኻትኩም እንታይ ኣይሓረኹምንን። ንነፍሲ ወከፍኩም ሽምኩም ኣእትውሉ። ንስኻ ኣነ ሓርየካ እምበር ንስኻ ስለ እተሓረኻ ጥራይ ኢኻ ኣብ ቤት እግዚኣብሔር ዘለኻ። ስለ እተሓረኻ ጥራይ ኢኻ ንቃል ኣምላኽ ትጸንዖ ዘለኻ። ስለ ዝተሓረኻ ጥራይ ኢኻ ጽድቂ ብህይወትካ ክህሉ፣ ንእግዚኣብሔር ከፍቅረካን ኩሉ ነገራት ናይ ኣምላኽ ክኾነልካን ኣብቲ ውሽጥኻ ትሪኦን ክርዳእካን ዝገበረስ ካብ ሕርየት እዩ። ስለዚ ኣነ ሓሬኹኹም እምበር ኢልዎም ንደቂ መዛሙርቱ፣ ንስኻትኩም ኣይሓረኹምን፣ ክትከዱ ፍረ ክትፈርዩ፣ ፍሬኹም ከኣ ነባሪ ክኸውን፣ ነቦ ብስመይ ዝለመንኩምዎ ዘበለ ምእንቲ ክወሃበኩም ነዚ መደብኩኹም ኢሉ ኣብቲ ቃል ኣምላኽ ይዛረብ። ኣምላኽ ዕላምኡ ምእንቲ ክፍጽም ብልዑላዊ ፍቓዱ ብወዱ የሱስ ክርስቶስ ገይሩ 12 ሃዋርያት ከም ዝሓረየን ከም ዝጸውዐን ቃል ኣምላኽ ይእምተልና። ኣምላኽ ንሱ ላዕለዋይ ተቖጻጻርን ኣወሃሃድን ቀያስን ገባርን ሓዳግን ከም ዝኾነ እዩ ቃል ኣምላኽ ዝምህረና። ኣብ ሉቃስ ምዕራፍ 6 ከነንብብ ከለና ጥቕሲ 13 ልክዕ ኣማርጻ ናይ ሃዋርያት ከመይ ከም ዝኾነ ይነግረና። ምድሪ ምስ ወግሐ ንግሆ ንደቂ መዛሙርቱ ናብኡ ጸውዖም። ደቂ መዛሙርቱ ክኾኑ ክጽውዖም ከሎ ዝጸውዖም ሰባት መሪጹ ክጽሊ ሓዲሩ ንግሆ ተሲኡ ክጽውዕ ጀሚሩ። ብዙሕ ህዝቢ እዩ ዘሎ። መዓት መንእሰያት ኣለዉ፣ ምሁራት ኣለዉ፣ ዓበይቲ ኣለዉ፣ ናይ መጽሓፍ ቅዱስ ፈላጣት ኣለዉ። ንሱ ንግሆ ተሲኡ ንደቂ መዛሙርቱ ናብኡ ጸውዖም ይብለና። ካብቶም ሃዋርያት ኢሉ ዝሰመዮም 12 ሓረየ ብሕርየት እዩ። ስምዖን ጴጥሮስ ኢሉ ዝሰመዮ፣ እንድርያስ ድማ ሓዉ፣ ያዕቆብን ዮሃንስን ፊልጶስን በርተሎሜዎስን ማቴዎስን ቶማስን ያዕቆብ ወዲ እልፍዮስን እቲ ቀናእ እተባህለ ስምዖንን ይሁዳ ወዲ ያዕቆብን እቲ ዘትሓዞ ይሁዳ ኣስቆሮታውን 12 ሰባት ከም ዝመረጸ፣ እግዚኣብሔር ብልዑላዊ ፍቓዱ ከም ዝመረጸ እቲ ቃል ኣምላኽ ይነግረና። ከመይ ተዓዲሎም፣ ከመይ ተዓዲሎም ኣይመሰለኩምን? ብጣዕሚ ዘገርም ዘደንቕ እዩ። ኣብ ቆሮንቶስ ከነንብብ ከለና ምዕራፍ 12 ቀዳማይ ቆሮንቶስ ነዚ የረጋግጸልና። ሃዋርያ ጳውሎስ እውን ንሰብ ቆሮንቶስ ክጽሕፈሎም ከሎ እንታይ ኢሉ? ኣምላኽ ኢሉ ድማ ኣብ ማሕበር ቅድም ሃዋርያት፣ ካልኣይ ነቢያት፣ ሳልሳይ መምሃራን፣ ደሓር ገበርቲ ሓይልታት፣ ደሓር ውህበት ምፍዋስ፣ ምርዳእ ድኹማት፣ ምምራሕ በበይኑ ቋንቋታት ሰርዐ። ኣምላኽ ሰርዐ። ስለዚ ሃዋርያት ዝሃበ፣ መምሃራን ዝሃበ፣ ነቢያት ዝሃበ መን ምዃኑ እዩ ዝነግረና ዘሎ? ኣምላኽ። ስለዚ ሃዋርያ ባዕልኻ ክትከውን ኣይከኣልን እዩ። ነቢ ባዕልኻ ክትከውን ኣይከኣልን እዩ። መምህር ባዕልኻ ክትከውን ኣይከኣልን እዩ። ቀስ ኢልና ክንሪኦ ኢና። ኣምላኽ ሰርዐ ዝብል ሓዙ። እቲ መስርዕ ክሰርዕ ከሎ እውን ቅድም ሃዋርያት፣ ደሓር ነቢያት እናበለ እቲ መስርዕ ባዕሉ ሓደ ክልተ ኢሉ ሰሪዕዎ ዘሎ። እቲ ኣሰራርዓ መስርዕ እውን ካብ መን ተዋህበ እዩ? ካብ ኣምላኽ። ኣምላኽ እንታይ ገበረ? ሰርዐ። ኣብ ኤፌሶን 4ይ ምዕራፍ ጥቕሲ 11 ኸዓ ንሱ ይብለና፣ ጎይታናን መድሓኒናን የሱስ ክርስቶስ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም ጓሶትን መምሃራንን ክኾኑ ሃበ። ንሱ ሃበ። ኣምላኽ ሰርዐ። የሱስ ከኣ ሃበ። ስለዚ ዝህብ፣ ሃዋርያት ዝህብ ንማሕበሩ ማለት እዩ፣ ንቤተ ክርስቲያን። ሃዋርያት ዘልዕል፣ ነቢያት ዘልዕል፣ መምሃራን ዘልዕል ባዕሉ ጎይታናን መድሓኒናን የሱስ ክርስቶስ ምዃኑ እቲ ቃል ኣምላኽ ይነግረና። ካብ ዘንበብናዮ ሰለስቲኡ፣ ኣብ ሉቃስ ዘንበብናዮ፣ ኣብ ቆሮንቶስ ዘንበብናዮ፣ ኣብ ኤፌሶን እውን ዘንበብናዮ፣ ጎይታና የሱስ ክርስቶስ ንግሆ ተሲኡ 12 ሃዋርያት ባዕሉ ከም ዝሓረየን ከም ዝጸውዐን፣ ሃዋርያት ትገንሸል ተባሂሎም ከም ተጸውዑን፣ እንደገና ኸዓ ክነግረና ከሎ ቆሮንቶስ ከዓ ኣብ ማሕበር እግዚኣብሔር ሰርዐ፣ ሃዋርያት፣ ነቢያት፣ መምሃራን፣ ወንጌላውያን ከም ዝሰርዐ። ኣብ ኤፌሶን ከዓ ክነግረና ከሎ 4ይ ምዕራፍ ከነንብብ ከለና ጥቕሲ 11፣ ንሱ የሱስ ክርስቶስ ንማሕበሩ ሃበ፣ ንሱ እዩ ዝህብ ማለት እዩ። ስለዚ ሃዋርያ ጴጥሮስ እውን ብወገኑ ብዛዕባ እዚ ክዛረብ ከሎ ኣብ ቤት ቀርኔሌዎስ ወንጌል ክሰብኽ ምስ ተላእከ ጴጥሮስ እውን ብዛዕባ ሕርየት ሃዋርያት ብልዑላዊ ፍቓዱ ዝጸውዖም፣ ብልዑላዊ ፍቓዱ ዝሓረዮም፣ ብልዑላዊ ፍቓዱ ዝቐብኦም፣ ብልዑላዊ ፍቓዱ ዝሾሞም፣ ናይ ማንም ሰብ ኢድ ዘይብሉ ማለት እዩ። ብናይ እግዚኣብሔር ሓሳብ ጥራይ ዝኾነ ምዃኑ ባዕሉ ጴጥሮስ ኣብ መበል 10ይ ምዕራፍ ኣብ ቤት ቀርኔሌዎስ ክምስክር ከሎ ካብ ጥቕሲ 39 ጀሚርና እንተንቢብናዮ ኣብኡ ኸዓ ይነግረና። ከምዚ ይብል፣ እቲ ኣብ ሃገር ኣይሁድን ኣብ የሩሳሌምን ዝገበሮ ኩሉ ንሕና እውን ምስክር ኢና። ብዛዕባ የሱስ ክርስቶስ ክነግር ከሎ ንኡ ኣብ ዕንጸይቲ ሰቒሎም ቀተልዎ። ንኡ ኣምላኽ ኣብ ሳልሰይቲ መዓልቲ ኣተንስኦ፣ ክገሃድ ከኣ ሃቦ። ጥቕሲ 41 ምስ ከድና፣ ንሕና ምስክር ምእንቲ ክንከውን ኣምላኽ ቅድም ዝሓረየና። ስለዚ ምስክር ክኾኑ ዝሓረዮም፣ ባዕሎም ምስክር ክኾኑ ዝሸምዎ ነገር ወይ ዝተጣበብዎ ነገር የብሎምን። ንሕና ምስክር ክንከውን ሲ፣ እታ ሉቃስ ዘንበብናያ ማለት እዩ፣ ዝጸዋዓና ኢና ኢሎም ጎይታ ከም ዝጸውዖም። ዳሕራይ እንታይ ይብል? ቅድም ዝሓረየና ንኣና ድሕሪ ካብ ምዉታት ምትንስኡ ምስኡ ዝበላዕናን ዝሰተናን እምበር ንኹሉ ህዝብስ ኣይተጋህደን። ኣምላኽ እውን ንህያዋንን ምዉታትን ፈራዲ ክኸውን ዝመደቦ ንሱ ምዃኑ ንህዝቢ ክንሰብኽ ክንምስክር ኣዘዘና፣ ሓረየና፣ ኣዘዘና። ስለዚ ንሳቶም ብኣምላኽ ተሓርዩ ምዃኖም፣ ብጎይታ ተሓርዩ ምዃኖም ቃል ኣምላኽ ይነግረና። እምበኣር በዚ ዘንበብናዮ መሰረት፣ በዚ ዝረኣናዮ፣ ኣብዛ በጺሕናያ ዘለና ምዕራፍ 12 እውን እዞም 12 ሃዋርያት ኣስማቶም ዘርዚሩ ነጊሩና ኣሎ። ብኢድ ሰብ ዘይኮነ ብኢድ ኣምላኽ ዝተሓርዩን ፒክ ዝኾኑን ብኣምላኽ ዝተጸውዑን ምዃኖም ነዚ ኣገልግሎት እዚ ጎይታ ከም ዝሸሞም ንርኢ። እምበኣር እዚ ድማ ኣይተለወጠን፣ ኣብ ዘመናት ኣይቅየርን እዩ። ቅድም ኣብ ብሉይ ኪዳን ንሱ እዩ፣ ሕጂ እውን ኣብ ሓድሽ ኪዳን ንእግዚኣብሔር ብልዑላዊ ፍቓዱ ዝሓረዮምን ዝጸውዖምን ጥራይ እዮም ነቲ ማዕርግ ኣገልግሎት ክቕበልዎን ክኾንዎን ዝኽእሉ። ኣምላኽ ዘይጸውዖ ሃዋርያ፣ ኣምላኽ ዘይጸውዖ ነቢ፣ ኣምላኽ ዘይጸውዖ ሰባኻይ ዝበሃል ነገር የለን። እተጸውዐ እዩ ማለት እዩ። ስለዚ ኣገልጋሊ ናይቲ ቃል ኣምላኽ ምዃን ብሕርየትን ጻውዒትን እምበር ብሰብ ንስራሕ ከም ዝቑጸር ተቖጺርካ ዝግበር ጉዳይ ኣይኮነን። You're not hired. I am not hired. ኣነ ኣብዚ ተቖጺረ ኣይኮንኩን ሰባኻይ ኮይነ። በቲ ዝርድኣኒ ንዓይ ዝፈልጦ ሰባት እውን ዝምስክርዎ ማለት እዩ። ስለዚ ሓደ ሰባኺ ናይ ወንጌል፣ ሰባኺ ናይቲ ቃል ሓቀኛ መልእኽተኛ ክኸውን እንተኾይኑስ ብኣምላኽ ተሓርየ፣ ብኣምላኽ ተጸውዐ ክኸውን ከም ዘለዎ እዩ ቃል ኣምላኽ ዝነግረና እምበር፣ ሃየርድ እንድሕር ኮይንካ ግን ሓደ መዓልቲ ኸዓ ፋየርድ ትኸውን። ብኸምኡ ይሰርሕን እዩ። በዚ ምኽንያት እዩ ብዙሕ ግዜ ዘጋጥመና ሃየር ፋየር፣ ተቖጺሩ ደሓር ከኣ ተፈዲሱ ከይዱ እናተባህለ ክንገር ንሰምዕ። ቃል ኣምላኽ ክነግረና ከሎ ግና እቲ ንኣገልግሎት ሃዋርያነት፣ ንኣገልግሎት ኩሉ ተጻሒፉ ዘንበብናዮ፣ ንነቢነት፣ ንኣገልግሎት ጉስነት፣ ንኣገልግሎት ምምህርና፣ እቲ ጎይታ ዘቐመጦ ኦፊስ ኣገልጋሊ ኮይንካ ንኸተገልግልሲ ጻውዒት ኣምላኽ ከም ዝኾነ፣ ሕርየት ኣምላኽ ከም ዝኾነ፣ ብመለኮታዊ ሕርየትን ልዑላዊ ጻውዒትን ኣምላኽ ባዕሉ ዝዕድሎ ውህበት ኣገልግሎት ከም ዝኾነ እምበር ብሰባት ከም ዘይኮነ ቃል ኣምላኽ ይነግረና። ኣብ ሮሜ ምዕራፍ 10 ከነንብብ ከለና ካብ ጥቕሲ 14 ከምዚ ይብለና፣ ግናኸ እቲ ብእኡ ዘይኣምኑስ ከመይ ኢሎም ክጽውዕዎ እዮም? ብዛዕባኡ ከይሰምዑ ከመይ ገይሮም ብእኡ ክኣምኑ? ብዘይ ሰባኺኸ ከመይ ገይሮም ክሰምዑ? ከመዮ ኣእጋር እቶም ሰናይ ዘበስራ ክንደይ ጽቡቕ እዩ ዝብል ጽሑፍ። እንተዘይተላእኩስ ከመይ ገይሮም ክሰብኩ እዮም? እቲ ለኣኺ ኣብዚ እንተዘይተላእኩ፣ እቲ ለኣኺ ኣምላኽ ምዃኑ እዩ ዝነግር። ስለዚ ቤተ ክርስቲያን እውን ክትልእኽ ከላ ኣምላኽ ዝለኣኾም እያ ትልእኽ። ኣምላኽ ዘይለኣኾም እንድሕር ልኢኻ ተጋግያ ኣላ ማለት፣ ኣምላኽ ዝለኣኾም እያ ትልእኽ። ኣብ መጽሓፍ ቅዱስ ኣብ ግብረ ሃዋርያት ደሓር እናኸድና ክንሪኦ ኢና። ንጳውሎስን ንበርናባስን ነቲ ዝጸዋዕክዎም ጽዋዓ እንታይ ግበሩለይ? ፍለዩለይ ኢሉ መንፈስ ቅዱስ ተዛሪቡ። እታ ማሕበር ከኣ ፈልያ ከኣ ሰዲዳቶ። ስለዚ ኣምላኽ ዝለኣኾም ማሕበር ትልእኮም እያ። እንተለኣኸቶም ከኣ ጽቡቕ ይኸውን ማለት እዩ። ኣምላኽ ዘይለኣኾም ግና ኣምላኽ ኣይለኣኾምን። ኣምላኽ ስለ ዘይለኣኾም ልኡኻት ኣምላኽ ኣይኮኑን። እቲ ቃል ኣምላኽ እናወረድና ክንከይድ ከለና፣ ነዚ ኣገልግሎት ምስባኽ ቃል ኣምላኽ ብኣምላኽ ንዝተጸውዑ እምበር ንዝኾነ ሰብ ብፍቓዱ ኣልዕል ኣቢሉ ዝወስዶ ሓላፍነት ኣይኮነን። እቶም ብሓቂ ኣምላኽ ዝሸሞም ዝለኣኾምን ሰበኽቲ ካብቲ ዝለኣኾም ኣምላኽ ተቐቢሎም ነቲ ቃል ሓቂ፣ ነቲ ቃል ኣምላኽ ዝእውጁን ዝሰብኩን እዮም። እቶም ከይተላእኩ ኣብዚ ሓላፍነት ባዕሎም ርእሶም ዝሸሙ ዘበሉ ድማ ነቲ ሓቂ ኣምላኽ ዘይነግሩ፣ ዝሓዋውሱ ናይ ሰብ ልኡኻት እዮም። ናይ ርእሶም እምበር ናይ ኣምላኽ ኣይኮኑን ዝገብሩ። ኣብ ዘመን ነቢ ኤርምያስ እዚ ክስተት እዚ ኣጋጢሙ ከም ዝነበረ ኣብ መጽሓፍ ቅዱስ ንረኽቦ። ከይተላእኩ ዝኸዱ፣ ከይተላእኩ ዝጎዩ፣ ከይተሓርዩ ጻውዒት ዘይብሎም ስቕ ኢሎም ዝኸዱ ኣለዉ። ስለዚ ብሕርየት እዩ፣ ብጻውዒት እዩ። ጸዋዒ ኣምላኽ እንድሕር ኮይኑ፣ እቲ ኣገልጋሊ ኸኣ ናይ ኣምላኽ ኣገልግሎት ይገብር። ኣብ ኤርምያስ ምዕራፍ 23 ጥቕሲ 18 ክንርኢ ከለና፣ ቃል እግዚኣብሔር ኣምላኽ ብንጹር ኣብኡ ይነግረና። ቃሉ ክርእን ክሰምዕን ኣብ ምኽሪ እግዚኣብሔር ዝወዓለ መን እዩ? ጽን ኢሉ ቃሉ ዝሰምዐኸ መን እዩ? ብዛዕባ ኣገልገልቲ እዩ ዝዛረብ ዘሎ። ጥቕሲ 21 ውርድ እንተኢልና፣ ምዕራፍ 23 ጥቕሲ 21፣ ነዞም ነቢያት እዚኣቶም ኣይለኣኽክዎምን፣ ግና ከጎየዩ። ኣነ ኣይለኣኽክዎምን፣ ግና እንታይ ገይሮም? ጎዮም። እግዚኣብሔር ይብል ኣሎ ኢሎም ኣብ ኩሉ ክዛረቡ ጀሚሮም። ኣነ ኣይለኣኽክዎምን፣ ግና ከጎየዩ። እንደገና ቀጺሉ፣ ኣነስ ኣይተዛረብክዎምን፣ ግና ንሳቶም ተነበዩ። ጥቕሲ 32 ውርድ ኢልና ንርአ። እንሆ ነቶም ሕልሚ ሓሶት ዝንበዩ፣ ንህዝበይ ከኣ እናተዛረቡ ብሓሶቶምን ብድፍረቶምን ዘስሕቱ ነቢያት እጥልቐሎም ኣለኹ ይብል እግዚኣብሔር። ኣነስ ኣይለኣኽክዎምን፣ ኣይኣዘዝክዎምን፣ ነዚ ህዝቢ እዚ ድማ ዝዓብስሉ የብሎምን ይብል እግዚኣብሔር። ዝገርም ነገር፣ ከንቱ እዮም፣ ኣይዓብስዎን እዮም ነቲ ህዝቢ ኢሉ፣ ኣይጠቕምዎን እዮም፣ ኣይለኣኽዎምን፣ ቃለይ ኣይኮኑን ዝዛረቡ፣ ሃንዲሶም ካብ ርእሶም ዘምጽዎ እዮም ዝዛረቡ ኢሉ ይዛረብ። እንደገና ኤርምያስ ኣብ ምዕራፍ 29 ከኣ ክንርኢ ኢና። ሓደ ሰብኣይ፣ ሰራም ሰብኣይ ብግዜ ኤርምያስ ነይሩ፣ ነቢ ኢሉ እተላዕለ። ሽሙ ድማ ሸማዕያ በዓል ኒሕላም፣ ኣብ ኒሕላም ዝበሃል ዓዲ እተወልደ ሸማዕያ ዝበሃል ነቢ ነይሩ። ምስ ኤርምያስ ማዕረ ማዕረ እዩ ዝዳረጎ፣ ማዕረ ማዕረ እዩ ዝጎይ፣ ይንበ፣ ይንበ፣ ይዛረብ። ኤርምያስ ይዛረብ፣ እግዚኣብሔር ጎይታ ሰራዊት ይብለኩም ኣሎ፣ ኣብ ባቢሎን ዓሪፍኩም ተቐመጡ፣ ወይንኹም ትኸሉ፣ ተመርዓው፣ ውለዱ። እግዚኣብሔር ኣብታ ዘለኹማ ናይ ስደት ምድርኹም ክባርኸኩም እዩ። እቲ ምድሪ ስደትኩም ትነብሩሉ ኸዓ እግዚኣብሔር 70 ዓመት ኢልዎ ኣሎ። ንበሩ። ሸማዕያ ግን መጺኡ እንታይ እዩ ዝብል? ሓሳዊ ነቢ ኤርምያስ፣ እግዚኣብሔር ኣይለኣኾን። እግዚኣብሔር ጎይታ ሰራዊት ይብለኩም ኣሎ። ናብ ዓድኹም ኣብዚ ቀረባ ግዜ ክመልሰኩም እየ። ኣብ ዓድኹም ክተኽለኩም እየ፣ ኣብ ዓድኹም ከምዚ ክገብረኩም እየ ይብል ኣሎ እግዚኣብሔር ኢሉ ይዛረብ። ክልቲኦም በበይኖም። እግዚኣብሔር ብኤርምያስ 70 ዓመት ይብል፣ እዚ ኸዓ 7 መዓልቲ ይብል፣ ወይ 4 መዓልቲ፣ ወይ ድሕሪ 3 ወርሒ ክመልሰኩም እዩ ይብል። 3 ወርሒ ተተጸበዩ የላን። እቲ ሓቂ 70 እያ። 70። ስለዚ ሸማዕያ ክዛረብ ከሎ ብ 29 ጥቕሲ 31 ብዛዕባ ሸማዕያ ክዛረብ ከሎ ናብ ኩሎም እቶም ምሩኻት ልኢኽካ በሎም። ነቶም ምሩኻት ክብል ከሎ ባቢሎን ዘለዉ እተማረኹ ደቂ እስራኤል በሎም። ብዛዕባ ሸማዕያ በዓል ሕላም፣ በዓል ኔሕላም እግዚኣብሔር ከምዚ ይብል ኣሎ፣ ሸማዕያ ኣነ ዘይለኣኽክዎስ፣ ሰሚዕኩም? ኣነ ዘይለኣኽክዎስ ከይተለኣኹ ዝኸዱ ማለት እዩ ንብሎ ዘለና። ኣምላኽ ዝጸውዖም፣ ብኣምላኽ ዝተላእኩ ሓቂኦም ዝዛረቡ ማለት እዩ። ብኣምላኽ ዘይተላእኩ ርእሶም ባዕሎም ንልኡኻት ገይሮም ዘቕርቡ ግና ኣምላኽ ዘይለኣኾም እዮም ዝዛረቡ። ንሸማዕያ ኣይለኣኽክዎን ስለ እተነበየልኩም፣ ኣብ ሓሶት ከኣ ስለ ዘወከለኩም፣ ስለዚ እግዚኣብሔር ከምዚ ይብል ኣሎ፣ እንሆ ኣብ እግዚኣብሔር ዕልወት ተዛሪቡ እዩ እሞ፣ ንሸማዕያ በዓል ኔሕላም ንዘርኡን ክቐጽዖም እየ። ንርእሱ ጥራይ ዘይኮነስ እቲ መርገም ኣበይ ኣምጺእዎ? ኣብ ዘርኡ። ንዕኡን ወለድኡ ከጽንቶ እየ። ዘርኡ ጥፊእዎ እግዚኣብሔር። ኣብ ማእከል እዚ ህዝቢ እዚ ዝነብር ሓደ እኳ ኣይክህልዎን እዩ። እቲ ኣነ ንህዝበይ ዝገብረሉ ሰናይ ድማ ኣይክርእን እዩ ይብል እግዚኣብሔር። ኣነ ዝገብሮ ሰናይ ኣይክርእን እዩ። ስለዚ ኣብዚ መጽሓፍ ግብሪ ሃዋርያት ክንርኢ ከለና ሕጂ እምበኣር ኣምላኽ ንምስፋሕ ወንጌል መንግስቲ ኣምላኽ መዓይቱ ክኾኑ ብልዑላዊ ሕርየቱ ዝሓረዮምን ዝጸውዖምን ሰባት ኢና ንርኢ ዘለና። እዞም ደቂ መዛሙርቲ እዚኣቶም ድማ ቅድሚ ምስራት ዓለም ዝሓረዮም፣ ግዜኡ ምስ በጽሐ ድማ ዝጸውዖም፣ ዝለኣኾም 12 ሃዋርያት እዮም። ክንደይ ዘገርምን ዘደንቕን እዩ እቲ ሰማይን ምድርን ክጸሮን ክሕዞን ዘይከኣለ ዓቢ ኣምላኽ ብውሱናትን ሓለፍትን ደቂ ሰባት ፍጡራቱ ገይሩ ድሌቱ ክፍጽም ምፍቃዱ። እግዚኣብሔር ሓሪሱ እቲ ዝደለዮ ክገብሮ ዝደለየስ ብሰብ ገይሩ ክገብር ምፍቃዱ፣ ሰብ ምሕራዩስ ክንደይ ዘደንቕ እዩ። ነቲ ዘደንቕ ዓቢ ስርሑን ንሰባት መዓይቱ ክኾኑ ምሕራዩ ኣዝዩ ዘደንቕ ዝድንጹን ነገር እዩ። ኣብዚ ሕጂ ንሪኦ ዘለና ክፍሊ እግዚኣብሔር ብልዑላዊ ኣሰራርሕኡ ንሃዋርያ ጴጥሮስ ብመንፈሱ ብምድራኽ ነታ ይሁዳ ኣስቆሮታዊ ብፍቓዱ ዝሓደጋ ስፍራ ኣገልግሎት ብኻልእ ሃዋርያ ክትትካእ ከላ ድማ ሕጂ እግዚኣብሔር ብልዑላዊ ፍቓዱ ንጴጥሮስ መንፈሱ ደሪኹ እቲ ቃል ዘንበብናዮ ዓንተዎ ማለት እዩ። ክንሕረ ከለናስ 12 ኢና ነይርና። ሓደ ግን ብፍቓዱ ነታ ስፍራ ሓዲግዋ ከይዱ። ንሱ እውን ኣምላኽ ኣቐዲሙስ ይፈልጦ ከም ዝነበረ፣ ብዘመን ዳዊት ሲ ዳዊት ክንበ ከሎ እታ ስፍራ ከም ዝሓድጋ እሞ ከም ዝወድቕ፣ ኣብ ክልተ ከም ዝጭንዳሕ፣ ኣምዕቱ ኩሉ ኸዓ ከም ዝወፅእ፣ እታ ስፍራ ናቱ ኸዓ ንኻልእ ከም እትወሃብ ኣቐዲሙ ተዛሪቡ ነይሩ እዩ። መንፈስ ቅዱስ ንጴጥሮስ ክድርኾ ከሎ ንርኢ። ጴጥሮስ ክዛረብ ከሎ ብድርኺት መንፈስ ቅዱስ እዩ፣ ብምርሒት መንፈስ ቅዱስ እዩ ዝዛረብ። እምበኣር ኣሕዋቴ፣ ካብ መጀመርያ ካብ ጥምቀት ዮሃንስ ጀሚሮም ዝሰዓቡና፣ ስለዚ ክመርፁ ከለዉ እውን ኣበይ ዘለዉ ሰባት ከም ዝመረፁ እቲ ክራይቴርያ መምረፂ እውን ክነግር ከሎ ዝሰዓቡ ካበይ ጀሚሮም? ካብ መጥመቕ ዮሃንስ ክጥመቕ ከሎ የሱስ ክርስቶስ ዝረኣየ ጀሚሩ 3 ዓመትን ፈረቓን ዘይተፈለየና፣ ኣብ ኩሉ ትምህርቲ ክርስቶስ ዝነበረ፣ ኣብ ኩሉ ነይሩ ክሳዕ መወዳእታ ጸኒዑ፣ ሕጂ ኸዓ ምሳና ዘሎ ዘይተፈለየና ኣምላኽ ዝጸውዖ፣ ነዛ ስፍራ እዚኣ ክትክኣ ዝጸውዖ ሰብ ኣብኡ ነይሩ። ማትያስ ከኣ ብልዑላዊ ኣሰራርሓ ናይ ኣምላኽ ነታ ይሁዳ ዝገደፋ ስፍራ ከም ዝሓዛ፣ ከም ዝኣተወ ንርኢ። እዚ በጺሕናዮ ዘለና ክፍሊ ግብረ ሃዋርያት ንምጽንዑ ምእንቲ ክጥዕመና ኣጸቢቕና ዘርዚርና፣ ናይቲ ወዲ ጥፍኣት ናይ ይሁዳ እቲ ኸሓዲ ብዛዕባኡ ኣጸቢቕና ክንርኢ ኢና። እታ ስፍራ ከመይ ከመይ ከም ዝሓደጋ፣ ከመይ ከም ዝኾነ ክንርኢ ኢና። ትመራርጹ እውን ምእንቲ ንምጽናዕ ክጥዕመና እዚ ክፍሊ እዚ ኣብ ሰለስተ ከፊልና ክንሪኦ ኢና። ሓደ ምእዛዝ ደቂ መዛሙርቲ ዝብል ክንርኢ ኢና። ድሕሪኡ ኸዓ ነፍሱ ዘጥፈአ ወደ መዝሙር ዝብል ክንርኢ ኢና። እቲ ሳልሳይ ከዓ ምትካእ ስፍራ ይሁዳ ኣስቆሮታዊ፣ ምትካእ እቲ ከሓዲ ዝብል በብሓደ ዘርዚርና ክንሪኦ ኢና ማለት እዩ። ኣምላኽ ይመስገን። ኣሜን። ኣሜን። እዚ ሎሚ ኣምላኽ ልዑል ምዃኑ ክንሕዞ ይደሊ። እቲ ዓቢ ነገር፣ እቲ ርትዕቲ ኣብ ውሽጥና ክህሉ ናይ ግድን እዩ። ከም ኣመንቲ ንሕና ናይ ኣምላኽ ኣመንቲ፣ ኣምላኽ ኩሉ ከም ዝኽእል ሲ ኣብዚ ውሽጥና ርትዒ ክህልወና ይግባእ። ምኽንያቱ ከም ደቂ ሰባት ኣብዛ ናይ ኣዳም ስጋ ሰፊርና ከለና ኩሉ ግዜ ዝቃለሰናን ዝዋግኣናን ኣሎ። ንኣምላኽ ከም ምህላዉ ከማን ክሳዕ እንጠራጠር ዝገብረና ግዜ ኣሎ። ኩነታት ክለዋወጠና ከሎ፣ ኩነታት ከም ዘይደለናዮ ክኸውን ከሎ፣ ኣምላኽ ንኹሉ ከም ዝቆጻጸር ሲ ንርስዖ። ንኹሉ እዩ ዝቆጻጸር እግዚኣብሔር። ስለዚ እግዚኣብሔር ንኹሉ ከም ዝቆጻጸር ሲ ብርትዒ በቲ ናይ ውሽጥና ተረቲዕና ሲ ከምኡ ክንኣቱ ክንወጽእ ከለና፣ ክንድቅስ ክንትስእ ከለና፣ ክንሰርሕ ከለና፣ ዝኾነ ነገር ክኸውን ከሎስ ኣምላኽ እሱ ተቆጻጻሪ ናይ ኩሉ ምዃኑ፣ ጽርግያ ኣይስ ክትከውን ከላ፣ ሸተት መተት ክበዝሕ ከሎ፣ ናይ ኩሉ ተቆጻጻሪ እግዚኣብሔር ምዃኑ ክንፈልጥ። ኣምላኽ መዓልትና ወዲእዋ እንተዘይከድና ሲ ኣይንመውትን ኢና። ኣምላኽ እዩ ተወሳኒ። ጸላኢ እሞ ካልእ እዩ ዝብል፣ "ትመውት ኢኻ፣ ጠፊእኻ፣ ፋሕ ክብል እዩ፣ ኣይከውንን እዩ፣ ገለ እንድዩ፣ ከምዚ እንድዩ።" ብስጋ ዝዛረቦ ብዙሕ ነገራት፣ ስጋና እውን ድኹም እዩ፣ ሓጢኣት ዘለዎ ስጋ ጼርና ኢና ንኸይድ ዘለና፣ ንሱ እውን ዝብሎ ኣሎ። ንኣምላኽ ኣረስዕ ዘብለና ግዜ ኣሎ። ኣምላኽ ግን ኩሉ ዝኽእል ኣምላኽ እዩ። ኣምላኽ ንዓ ከይበለካ ዝኽየድ ነገር ኣይኮነን። ከምዚ ይኹን ከይበሎስ እግዚኣብሔር ከም ዘይከውን ኣሚንና ልዑላዊ ስልጣኑ እናዘከርና ክንመላለስ። ንኣብርሃም ልክዕ ክመጽእ ክዛረቦ ከሎ ምስ ፈርሀ እዩ መጺዎ። "ኣብርሃም፣ ኣነ እቲ ኩሉ ዝኽእል ኣምላኽካ እየ። ኣብ ቅድመይ ተመላለስ፣ ፍጹም ከኣ ኩን። ኣነ እቲ ኩሉ ዝኽእል ኣምላኽ፣ no matter what፣ መኻንነት እንተኾነ ኣይገድስካ። ጸላእትኻ ተዋጊእካ ስዒርካ መጺእካ፣ ሕጂ ክበዝሑ እዮም ጸላእቲ፣ ከጥፍኡን እዮም። ኣነ ሒደት እየ፣ ንሳቶም ብዙሓት እዮም። ኣነ ድኹም እየ፣ ንሳቶም ሓያላት እዮም። ከመይ ዝኸውን? ምንም ነገር ተስፋ ዘለዎ ነገር የለን። ውላድ እውን የብለይን፣ ንዓይ ዘርአይ ዝተክል እውን የብለይን። ነገር ጸልሚት እዩ፣ ምንም ነገር" እናበለ ከሎስ፣ "ኣነ እቲ ኩሉ ዝኽእል ኣምላኽ፣ ንመኻን ወላድ ክገብር፣ ንምድረ በዳ ለምለም ክገብሮ ዝኽእል፣ ነገራት ክገላብጦ፣ ንጸልማት ብብርሃን ክመልኦ ዝኽእል ኣምላኽ እየ። ኩሉ ኣብ ትሕቲ ቁጽጽረ እዩ። ነገስታት እኳ ኣብ ትሕቲ ቁጽጽረ እዮም። እቲ ዝሓዝዎ ከምልሶስ እኽእል እየ። እቲ ዝወሰድዎ ክህበካ፣ ሓያላት ዝወሰዱልካ ዘበለ ክመልሰልካስ ይኽእል እየ። ከመይ ገይሩ ከም ዝመልሶ እውን ኣይትፈልጥን ኢኻ። ገለ ገለ ሰባት ክዛረቡ፣ ናይ ግብጺ ደቂ እስራኤል ኣብ ግብጺ ከለዉ ስን 400 ዓመት እዮም ተገዚኦም። 400 ከዓኒ ምግብ ለስራ እዩ ነይሩ ማለት እዩ። ምግብ ለስራ ረኪብኩምሉ ትኾኑ ኢኹም። ብግዜ ደርግ ምግብ ለስራ ዝበሃል ነይሩ። ንኸብድኻ ትሰርሕ፣ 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 ምሳሕካን ድራርካን ድሕሪ በሊዕካ ምግብ ለስራ ይበሃል። ምግቢ እዮም ዝህቡኻ፣ ደሞዝ የብልካ። ደርከብኩምሉ፣ ኣርኪብኩምሉ ትዝክሮ፣ ደርከብኩምሉ ከዓ ከምኡ ነይሩ ማለት እዩ። ምግብ ለስራ፣ ደቂ እስራኤል ከዓ ኣብ ግብፂ ከምኡ እዮም ነይሮም። ምግብ ለስራ ሓደ ናይ ከብዶም ዝብላዕ እኳ በቃ ክንደይ ጭንቀት እዩ ነይርዎም። ግን ዝገርመኩም፣ እቲ ልዑላዊ ኣምላኽ ኩሉ እንዲ ዝቆጻጸር፣ ደሞዞም ናይ 400 ከፊልዎ። ክወፁ ከለዉ በሉ ፍርሃት እንዲ ልኢኹሎም ግብፃውያን፣ ሃብታማቶም፣ ዓበይቶም፣ ነገስታቶም ራዕዲ ይእትየሎም። "ውፁልና" ኢሎሞ። ቅድሚ ምውፃእኩም ከዓ እንታይ ግበሩ ኢልዎም መስለኩም? ክኸፍሎም ደልዩ ጎይታ። ናይ ምኽፋል ግዜ ናይ ካሕሳ እንድያ። ንጎረቤትኩም ለምኑ። እንታይ ለምኑ? ክልምኑ ከለዉ ስለ ማርያም እንጀራ ኣይኮነን፣ ወርቂ ኢኹም ትልምንዎ። ክልምን ከሎ ሰብ ለሚኑ ወርቂ ዶ ልምን እዩ? ብሩር ዶ ልምን እዩ? ወርቂ እዮም ለሚኖም። ወርቂ ኩሉ ናይ ኩትሻ፣ ናይ እግሪ ኣምባር ዶ ክትብሉ ኢኹም፣ ናይ ማዕተብ፣ ናይ ክሳድ ዶ ክትብሉ ኢኹም፣ ተቐመጠ ዘበለ እኸዱ ኣለዉ ተባሂሉ ይኹዱልና ጥራይ እምበር፣ እታ ሰላም ትምጻእ እንታይ ደኣ፣ እንታይ ተሪፉና፣ ተወዲእና እንዲና ኢሎም ዘለዎም ወርቆም ብናይ መን ረሃጽ ዘጥረይዎ መስለኩም? ብናይቶም እስራኤላውያን ረሃጽ ዘጥረይዎ እንድዩ፣ ሕጂ ግን ክመልስዎ ኣምላኽ ከጥፍኦም ከሎ ኩሉ ወርቂ ኣብዛ ኢዶም ኣሕፊስዎ፣ ወርቆም መሊኦም ወጹ ከለዉ ካብ ግብጺ ማለት እዩ። በዓል ስልጣን እግዚኣብሔር ዝተወስደካ ይመልስ። ኣሜን። ነገስታት ዝጎበጥዎ ገለ ገለ ገይሩ እግዚኣብሔር በዓል ስልጣን እዩ፣ የውፅኦ ይህበካ። ኣሜን። ሓያላት ዝሓዝዎ ይምንጥሎም ይምንዝዖም፣ በዓል ስልጣን እዩ። እግዚኣብሔር ኩሉ ክገብር ዝኽእል ኣምላኽ እዩ። ኣሜን። ንሓያላት ይሕይሎም እዩ፣ ንብርቱዓት ይብርትዖም እዩ። ኣሜን። ንኸኣልቲ ኢና ዝብሉ ንሱ ግና ልዕሊኦም ከኣሊ እዩ። ኣሜን። ኤልሻዳይ እዩ እግዚኣብሔር። ስለዚ ኩሉ ዝኽእል ኣምላኽ ከም ዝኾነ፣ ንኹሉ ታሪኽ ተቖጻጺሩ ንኹሉ ዘመሓድር ንሱ በይኑ ምዃኑ እቲ ቃል ኣምላኽ ይነግረና። ኣምላኽ ልዑል ምዃኑ ኢና ንርኢ ዘለና። ኣምላኽ ዓቢ ምዃኑ ኢና ንርኢ ዘለና። ምሕራይና ክንሪኦ ከለና ኸኣ ኣምላኽ ብልዑላዊ ፍቓዱ ጸዊዕና፣ እቲ ሽምኩም መጸውዒ ጽዋዓካ፣ ናብ ቤቱ ናብ ምድሓን ክጽዋዓካ ከሎ ስኒ ጽዋዓካ። ሚዛን፣ ዮናታን፣ ቲቲ፣ ግዳይ ይጽዋዓካ። ራሄል ይጽዋዓካ። ትመጽእ፣ ተጸዊዕና ናብ ኣምላኽ ዝመጻእናስ ፕላን ጌርና ኣይኮነን፣ ተጸዊዕና፣ ተጸዊዕና። እግዚኣብሔር ጸዊዕና። ስለዚ ሕርየት ኣምላኽ ከም ዘሎ ኣይንረስዕ። ብልዑላዊ ፍቓዱ ሓርዩ ኣብ ኣጸዱ ከም ዝተኸለና ኢና ንርኢ። ክብሪ ንኣምላኽ ይኹን። ኣሜን። ስለዚ ልዑል ከም ዝኾነ እግዚኣብሔር እናሓሰብና፣ ነዚ ዝመጽእ ዘሎ ሰሙን ከምኡ ክንውድኦ ኢና። ኣብ ዝመጽእ ዘሎ ረቡዕ ድማ እተን ዝበልናየን ኣርእስትታት ምእዛዝ ደቂ መዛሙርቲ፣ እቲ ነፍሱ ዘጥፍአ ወደ መዝሙር፣ ምትካእ ስፍራ ከሓዲ ይሁዳ ኣስቆሮታዊ፣ ሰለስቲኡ በብሓደ ጌርና ንሪኦ ኢና። ክብሪ ንኣምላኽ ይኹን። ሕጂ፣ ኢሳያስ ሓውና።